ትሕዝቶታት መደባት ናትና ትከታተሉ ምህላኩም ኣዝየ እየ ዘመስግን። ክቡራትን ክቡራን ተኸታተልትና፣ ሰባት ኣብ መዓልታዊ ህይወትና እናተምሃርና ኢና ንኸይድ ዝብል ኣዘራርባ ሰሚዕና ክንከውን ንኽእል ኢና። ገለ ብፍላጥ ክንፈልጦ ኣለና ኢልና እንመሃሮ ዓይነት ፍልጠት ኣሎ። ገለ ድማ እቲ ሳብኮንሽስ ክፋል ናይ ሓንጎልና ካብ ድራማታት ይኹን ካብ ዘረባ ይኹን ወይ ድማ ካብ ዕላል ካብ መዓልታዊ ጉዕዞ ህይወትና ዝወስዶ ዓይነት ተመክሮ ይህሉ እሞ ኣብ ዝተናውሐ ግዜ ድማ ንዕኡ ተማሂርናን ቀሲምናን ንዝገጥሙና ብድሆታት ድማ ብኡ መንፅር ክንሰግሮን ክንሓልፎን ንረአ ኢና። ብድሆታትና ካብ ግዜ ናብ ግዜ እናዓበዩ ክመፁ ከለዉ ድማ ኣብ ዘለናዮ ሞያ ዘለና ብቕዓትን ዘለና ዓቕምን እናዓበየ ይመፅእ ከም ዘሎ ዘረድእ እዩ ዝብል ኣረኣእያ እዩ ዘለዋ። እዚ ቀፂልና እነቕርበልኩም ጋሻና ካብተን ኣለዋና ንብለን ደረስትን ዳይሬክተራትን ሓንቲ ኮይና ብዝተፈላለዩ ብድሆታት ሰጊራ ነዚ ሎሚ በፂሓቶ ዘላ ደረጃ ክትበፅሕ ዝኸኣለት እያ። ብርክት ዝበለ ስራሓት እያ ኣፍርያ ዘላ፣ ብተዋስኦ፣ ብዳይሬክቲንግ፣ ብድርሰት ኣብ ኩሉ ዓውዲ እያ ትነጥፍ ማለት እዩ። ንዝያዳ ሙሉእ ምልልያ ግን እንታይ ዓይነት ብድሆታት እያ ሰጊራ መፅያ፣ እንታይ ዓይነት ስራሓት እያ ኸ ተፍርን ተቐርብን ዘላ ብሓባር ንከታተላ። ኣብታ ወትሩ ድርሰት ድራማ ኮነ ሓሳባት እተንቀለላ ቤታ ሓንሳብ ኮፍ ምስ በለት ደቓይቕ ብሰዓታት ተተኻኺኡ ክዕዘር ኣይፍለጣን። ገና ካብ ህፃንነታ ናብዚ ዓውዲ ዝተፀንበረት ሰላም ኣብዚ እዋን ብርክት ዝበሉ ስራሓት ብመልክዕ ድራማ ዳይሬክቲንግ ኣፍርያ ኣላ። ብዘይካዚ ተዋሳኢት ኮይና ዝዓየየትሎም ድራማታትን ኮሜዲታትን እውን ውሑዳት ኣይኮኑን። ኣብ ቤት ትምህርቲ ሞዴል ተማሃሪት መባእታ ደረጃ እናሃለወት ብሴፍን ዋልታን እትብል ድራማ እያ ናብዚ ዓውዲ ተፀንቢራ። ክሳብ ሎሚ ስነ ጥበባዊት ብምዃነይ ጓል ህዝቢ ክኸውን፣ ብቋንቋ ጥበብ ሓሳባተይ ክገልጽን ክረዳዳእን ክኽእል ድማ ኣኽኢሉኒ ኣሎ ትብል። ብተዋስኦ ዝጀመረ ህይወት ጥበብ ድሒራ ብዝነበረ ዝምባለን ተውህቦን ናብ ድርሰት እያ ኣዛዝያ። ተወሳኺ ዝቐሰመቶ ስልጠናታት እውን ዓቢ ድርኺት ከም ዝፈጠረላ እያ ትዛረብ። ድንግል ልቢ ዘርእስታ ናይ ፈለማ ስራሓ ድማ ናብ ተዓዘብቲ ከተብጽሕ ክኢላ። መደቀሲ ደም ተባሂሉ ዝተገብረ መውስቦ፣ እታ ጓል ኣንስተይቲ ኣብ ዘጋጠማ ሽግራት፣ ድሓር እውን ነዚ በዲሃ ህይወታ ኣብ ዝመራሓትሉ፣ ኣብ ዳሕረዋይ ህይወታ እውን ሓያም ተባሂላ ዘጋጥማ ብድሆታት ተንጸባርቕ ስራሕ እያ ነይራ። ናይ ፈለማ ድርሰታ ብምንባራ ክሳብ ትዛዘም በዲሃታ ከም ዝነበረት እያ ትገልጽ። ብደገፍ መሳርሕታ ግን ንኹሉ በዲሃ ክትሰርሓ ክኢላ። ወላ ከም ደራሲት ከም ጓል ኣንስተይቲ ብጣዕሚ እየ ዘድንቓ። ከምዚ ናይ መሓዙት ገለ ዘይኮነ ኣብቲ ናይ ብሓቂ ማለት እዩ። ማለት ምስቲ ንእሽተይ ምዃና ካብተን ዘለዋና ማለት እዩ። ድሓር ወላ ትረዳድአካ ከማን ኣብቲ ስራሕ ምሽ ከምዝን ከምዝን ገሊላሲ ከምዚ ንፍዕቲ እያ። ብሓፂሩ ብንፍዕቲ ጥራይ ክገልፃ ዝኽእል ንሰላም። ምኽንያቱ ኣብ ኩሉ እያ ተድምዕ፣ ኣብ ተዋስኦ ተድምዕ፣ ኣብ ድርሰት፣ ኣብ ዳይሬክቲንግ። ኣብ ስነ ጥበብ ዓለም ወዲ ተባዕታይ ኮንካ ጓል ኣንስተይቲ ዘይኮነ እቲ ቀንድን ኣገዳስን ሞያኻ ምፍቃርን ተውህቦኻ ኣለሊኻ ምዕያይን እዩ። ሞይኡ ዘየፍቅር ዝኾነ ይኹን ሰብ እሞ ድማ ስነ ጥበባዊ ስድሪ እውን ክስጉም ኣይክእልን። ምኽንያቱ ዘጋጥሙ ብድሆታት ክብደቶም ብዘየገድስ ክትስዕሮም ኣይትሽገርን። ሞያኻ ምስ ተፍቅር ሓሳባት ከተመንጩ ኮነ ምስ ሰባት ክትረዳዳእ ኣይትጽገምን። ሰላም መሳርሕታ ከም ዝገልጽዎ ኣብ ሞያኣ ዘለዋ ፍቕርን ተገዳስነትን ሓይሊ ኮይኑ ክሳብ ሎሚ ብትግሃት ክትዓዪ ኣኽኢልዋ ኣሎ። ጓል ኣንስተይቲ ብምዃና ድማ ዝኸሰበቶ እምበር ዝኸሰረቶ ጽፍሒ ይኹን መዳይ ዓውዲ ጥበብ ከም ዘየሎ እያ ትዛረብ። ጸናሕ ነግረካ። ሕጂ እዚአን ከመይ ጸኒሐን ክንብለን ኢና? ፍርቂ ለይቲ ኮይኑስ እንታይ ባር ተዓጽዩ ወፅየን ከማና ዋላ እንታይ ሓዳር የብለንን። ባ ሰበይቲ ባ። ስነ ጥበብ ወላድኣ ተፈጥሮኣዊ ትዕድልቲን ተውህቦን ድሌትን ይሃልኻ፣ ተወሳኺ ፍልጠት ምስ ተቐስመሉ ዝያዳ ማንም ዝበለጸን ዝሓየለን ስራሕ ክትሰርሕ ደርዒ እዩ። ሰላም እውን ብወገና ከም ስነ ጥበበኛ ፍልጠታ ንምዕባይን ዓቕማ ንምብራኽን ብርክት ዝበሉ ስልጠናታት ብውልቃ ኮነ ብጉጅለ ወሲዳ እያ። ብባህላዊ ጉዳያት ህግደፍ ሃማማተኤ ተወዲቡ ኣብ ውሽጢ ሃገር ብዘለዉ ዜጋታት ከምኡውን ክኢላታት ሰብ ሞያ ካብ ወጻኢ ሃገር ብምምጻእ ዝወሃብ ስልጠናታት ብብዝሒ ክትሳተፍ ክኢላ እያ። ብዘይካዚ ኣብ ስማፕ እውን ብዓውዲ ቲያትሪካል ኣርት ናይ ማዕረግ ወረቐት ረኺባ እያ። ኣብ ሞያኣ ድማ ዓቢ ለውጢ ከም ዝገበረላ እያ ትምስክር። እወ፣ ሕጂ፣ ኩሉ ግዜ ሲ እቲ ኣበጋግሳናስ ከምዚ ካብ ጽምኣት እንዲና ተበጊስና፣ ጽምኣት እዩ ኣበጊስና። ድሓር ግን ኣብ ገለ ኮርሳት ምስ ወሰድካ፣ ስፔሻሊ ስማፕ ምስ ተምሃርኩ ኣነ፣ እዋይ፣ ከመይ ኢና ወደይ ንሰርሕ ነርና ኢልካስ፣ ትሓፍረሉ። ግን ከዓ ትሓፍረሉ ዘይኮንካስ፣ እሱ ተደይ ሰርሕ ነይረ ከዓ ኢልካ ከመይ ኢልካ ንነብስኻ ተደዓዕሳ። እሱ ተደይ ሰርሕ ነይረስ፣ እዚ ባይታ እዚ ኣይምረኸብክዎን። ትብል ማለት እዩ። ሕጂ ብልክዕ ከዓኒ ድሕሪኡ ዝመጸ ለውጢ ከዓ ዓቢ ለውጢ። ሰላም ኣብ ድራማታታ ተንጸባርቖ ዛንታ፣ ገለ ካብ ኣብ መዓልታዊ ጉዕዞ ህይወታ እትዕዘቦ ኮነ እትሰምዖ፣ ገለ ምስ ሰባት ኣብ ትመያየጠሉ እትወስዶ ዝምስጣ ንባህልን ኣነባብራን ሕብረተሰብና ዝገልጹ ዛንታታት፣ ገለ ድማ ብውልቃዊ መጽናዕታዊ ጽሑፍ ተማዕብሎ እዩ። ብመልክዕ ድራማታት ንተዓዛቢ እናዛነየት ድማ እትደልዮ ዓይነት መልእኽቲ ካብ ምስግጋር ድሕር ኣይትብልን። እወ፣ ይግምት፣ ናይ ብሓቂ ይግምት ነይረ። ምኽንያቱ ከምቲ ዝበልኩኽንኦ ምስ መጸሲ ቅድሚ ኩላትና ኣጽኒዓቶ። ከም ጀማሪት መጠንሲ ተስፋ ዘለዋ ቆልዓ ምዃና ይግምት ነይረ። ኣብዚ ሕጂ በጺሓቶ ዘላ ደረጃ ክትበጽሕሲ ናይ ብሓቂ ኣነ ገሚተ ነይረ። ኣንታ ሓይለይ ትመጻኒ ኣለኻ ሓዋውሰኩም። ንበር። ንዓኹም። ወለካ ሓይሊ ጉራዕ። ዋላ ደመይ ደም ከልቢ ይኹን፣ ኣነ እውን ክሳብ ንብረትና ንርከብ ምስ ሰብኣየ ደው ኢለ ኣለኹ። በቃ። ስነ ጥበብ ቋንቋ እዩ። ስለ ዝኾነ ድማ ካብቲ ህዝቢ ዝረኸብክዎ ሓሳባት ተመሊሰ ብጥበባዊ መልክዕ፣ ጥበባዊ ቃላት ዘወሃሃዶ ቋንቋ ናብቲ ህዝቢ የብጽሕ። ንሰላም እዚ እዩ ትርጉም ስነ ጥበብ። መብዛሕትኡ ስርሓት ሰላም፣ ዋላ እውን ካብ ተዓዘብቲ እትረኽቦ ርእይቶታት ዝምስክሮ፣ መልእኽቲ ሓዘልን መሃርን ምዃኑ እዩ። ኩሉ ናብ ተዓዘብቲ ዘብጽሓቶ ድርሰታታ ድማ ዕግብቲ ምዃና እያ ትገልጽ። ገለ ካብ ስርሓታ ኣብ ሎሚ ኮይና ምስ ምምጻእ ዝማዕበሉ መሳርሒታት ኣነጻጺራ ክትሓስቦ፣ ክትቅይሮን ከተመሓይሾን እትደሊ ስርሓት እውን ኣሎ። ከምዚ እንተትኸውን ነይራ ዝብላ ግን ጉዳይ ወይኒ እያ። እታ ስራሕ ብጣዕሚ እያ ጽብቕቲ። ብዙሓት ከኣ ናይ ምሁራት ኢድ ዘለዋ እያ። ሕጂ ክንስእል ኢልና ካብ ኣስመራ ንገጠር ኢና ኬድና። እቲ መሬት ብጫ እዩ። እታ ጸሓይ ከኣ ብጣዕሚ እያ ብርትዕቲ። ሕጂ እቲ ዝረኸብናዮ ፋሲሊቲ ብጣዕሚ እዩ ጽቡቕ። ኣብ ስእሊ ግን ኣይዓገብኩሉን። ማለት ቁሩብሲ ኣብቲ ስእሊ ተሓጊዝና ኔርና እንተትኸውን ኔራ ተወዳዳሪት ምኾነት። ሕጂ ዋላ ካብ እዚኦም ዓበይቲ ኣርቲስት ገለ ትርእዮስ፣ እዚኣስ ብኸምዚ ክትስራሕ ኣይነበራን እዩ ዝብለካ። ምኽንያቱስ ከምዚ ዋጋ ከፊልካ ክትስርሓ ዝግባኣ ስራሕ እያ ነይራ። ገለ እዚኣ ሕጂ ቁሩብ ሆፕፉሊ ኸኣ ክደግማ እየ ዝደሊ፣ ብገለ ገለ ለውጢ ገይረስ ክደግማ እየ ዝደሊ። ጉዳይ ወይኒ ኣብ ገበናዊ ሕጊ ሰፊሮም ካብ ዝርከቡ ዓንቀጻት ምርኩስ ብምግባር ዝተበገሰት ድርሰት እያ። ሕሉፍ ባህርያት ገበነኛ ተጸኒዑ ኣብ ፍርዲ ዝህልዎ ጽልዋ ተንጸባርቕ ድማ እያ። ኣብዛ ድርሰት ዝንጸባረቕ ገጸ ባህርያት፣ ዋጋ ዓቕልን ትዕግስትን ሰናይ ተግባርን፣ ህልኽ ባእስን ዕግርግርን ዝፈጥሮ ዘይተደልየ ሓደገኛ ሳዕቤን ቀጻሊ ጽልእን ዝገልጽ እዩ። ብሃንደበት ገበን ዝፈጸመ ገጸ ባህሪ፣ ባህሪኡ ተጸኒዑ ፍርዱ ክቃለለሉ ይረአ። ሓው መዋቲ ብዝፈጸሞ ሕነ ምፍዳይ ዘበገሶ ገበን ዓመጽ ትሕቲ ዕድመ ጓል ኣንስተይቲ፣ ማለት ጓል ቀታሊ ምዃና ድማ ዝውሰነሉ ፍርዲ ጎሊሑ ይረአ። እሞ ሕክምና ድየን ወስዳ? እወ፣ እቲ በጃኺ ግደፍኒ እንዶ ስኺ ኸኣ። በዚ ሕጊ፣ በዚ ሕክምና፣ መን እዩ ከምኡ ዝገበረ? እንታዋይ እዩ? ስለምንታይ እዩ? እዋይ፣ ከምኡ ኢሎም ዘይኮኑን ከዋጥሩኒ። ሓደ ድርሰት ፈሊሙ ክሳብ ዝዛዘም ዘመሓላለፎ መልእኽቲ፣ ዋሕዚ ዛንታ፣ ከምኡውን ስጥመት ቃላትን ሓረጋትን ከም ተዓዘብቲ ከነስተውዕለሉ ንግደድ መዳያት ይኸውን፣ ብዓይኒ ምስትምቓር ማለት እዩ። ዋሕዙ ዘየቋርጽ ኮይኑ ንኽዛዘም ድማ ብቕዓት ጥበባውያን ኣገዳሲ ይኸውን። ስለዚዩ ድማ ጥበብ ዝብል ስም ተዋሂብዎ። ኣርእስቲ ድርሰት ድማ ምስ ምሉእ ዛንታ ተኣሳሲሩ ጠማርን ገላጽን ክኸውን ተመራጺ ይኸውን። ሰላም ነዚ ንምትግባር ዘበገሰቶ ዛንታ ደሪሳ ጽሑፋ ክሳብ ኣብ መፈጸምታ እተብጽሕ ኣርእስቲ ኣይተቐምጥን። ምስ ተወድአት ነቲ ዛንታ ዝገልጽ መሪጻ ድማ ስም ትህባ ማለት እዩ። ገለ ስርሓታ እውን ምስ ተዛዘመ ካብቲ ተዋሂብዎ ዝነበረ ኣርእስቲ ዝቐየረቶ እውን ኣሎ። ሰላም ጎይትኦም ክሳብ ሎሚ ብስርሓታ ኣይትዓግብን። እዚ ማለት ብዙሕ ከም ዝተርፋ ኣሚና ገና ኣብ ጽዑቕ ስራሕ ትርከብ። ኣብ ገለ ኣጋጣሚታት ክሳብ ተስፋኣን ሞያኣን ዝፈታተን ፍጻሜ እውን ኣጋጢምዋ ነይሩ። ደበስ ከምኡውን ሄዋን ዝብላ ብዙሕ ወጻኢታት ተገይርወን ተደኺምወን ግዜ ዘጥፍኣትለን ድርሰታታ ብዘይ ሓላፍነታውያን ዜጋታት ተወሲደን ብዘይ ኣፍልጦኣን ፍቓዳን ኣብ ወጻኢ ሃገራት ተዘርጊሐን እየን። ኣብ ግዜኡ ክግበር ዝኽእል ዝነበረ ሕጋዊ መስርሓት እውን ከምቲ ዝድለ ኣድማዒ ብዘይምንባሩ ግዳይ ክሳራ ክትከውን ተገዲዳ። ሕጂ እዚ እውን ኣዳኽመካ እዩ ንዓኻ። ግን ከምቲ ኩሉ ግዜ ዝብለኪ ዘለኹ፣ እቲኦም ኣብ ዙርያኻ ዘለዉ መሳርሕትኻ ንዑ ደይኮንካ ክትጥምት ዘለካስ፣ በቃ ክድይብ ጥራሕ እዩ ዘለካ። እዚ ንዓኻስ መብልሒኻ እዩ፣ ንድሕሪ ሕጂ እንታይ ክትገብር ከም ዘለካ እዩ ዘረድኣካ። ግን ከምዚኦም ዓይነት ሰባት እውን ነቲ ስነ ጥበብ ሃስይዎ እዮም። ካልኦት ሰባት ከኣ ኣለዉ፣ በንጻሩ ከኣ ነቲ ስራሕ ንኸዕብዩ ከኣ ዝጽዕሩ ከኣ ኣለዉ፣ ዝሕግዙና ከኣ ኣለዉ ማለት እዩ። ሓደ ደራሲ ከም ጥበባዊ ኣተኲሩ ዝዓየሉ መዳይ ህይወት ኣሎ። ነፍሲ ወከፍ ድማ መለለይኡን ካብ ካልእ ድማ ዝፈልዮ ስርሓት የፍሪ። ሰላም ድማ ማሕበራዊ ህይወት ደቂ ሰብ ዘተኮረ እዩ ዕዮታታ። ብፍላይ ድማ ደቂ ኣንስትዮ ዝገጥመን ብድሆታትን ንዕኡ ንምስዓር ዝሓልፈኦ መስርሕ ህይወትን ሓያል ጎድነንን ዘንጸባርቕ እዩ። ሰላም ኩሉ ዓውድታት ትትንክፎ እያ፣ ማለት ደራሲት እያ። ኣብ ድርሰታ ንዝፈጠረቶም ጠባያት ከም ኣላይት ኮይና ትዓዪ፣ ተዋሳኢት እውን እያ። እወ፣ ባንከይ ክንሰርሓ ከለና፣ ንዓኣ ብዙሕ ድኻም ነይርዋ። በቲ ድርሰት ዳይሬክቲን ነይርዋ፣ ተመሊሳ ትዋሳእ ነይራ። እሳ ዝያዳ ትሃልኽ ነይራ ካባና ንላዕሊ ማለት እዩ። ግን ናይ ሰላም ጽቡቕ ነገር ከኣ፣ ከምዚ ከም ሓፍትኻ ኮይና እያ ኣብ ኩሉ ትዋሳእ። ከምዚ ናብ ነብሳ እያ ተቕርበካ። ሕጂ ጽቡቕ ነገር ከኣ እሱ ኣለዋ ማለት እዩ። ከምዚ ክብለኪ ዝጸናሕኩ ኣጋጣሚ ኮይኑስ እቲ ካራክተሪስቲ ኣጋጣሚስ እቲ ሊድ ዝገብሮ ደቂ ኣንስትዮ ይኾና ምሽ? ሕጂ፣ እቲ ናይ ደቂ ኣንስትዮ ነገር ከኣ ዝያዳ ንዓይ ይቐርበኒ። ዳትስ ዋይ ባዕለይ ዳይሬክቲንግ ክገብሮ ይመርጽ። ኣብ ምውሳእ ተኾይኑ ኸኣ፣ ኣብቲ ናተይ ስራሓት ብዙሕ ኣይሕዝን እየ። ግን ኣብ ገለ ገለ ነገር፣ እታ ካራክተር ሞር ንዓይ ምሽ ትረኣየኒ ወይ ከምዚ ኣብ ውሽጠይ ትኣትወኒ ምሽ? ንኣብነት ኣብ ጉዳይ ወይኒ፣ ኣብ ቤትና ዘለዋ፣ ኣነ ክሰርሐን መሪጸ ማለት እዩ። ደሓር እቶም ኣብ ምሳይ ዘለዉ ኣብ ዙርያይ ከኣ ናቶም ደገፍ እውን ኣሎ። ንማለቱ ኢኻ እስኻ ስቴፕ ኮይንካ ዘለኻ እምበር፣ ዳይሬክቲንግ ኮይንካ ዘለኻ፣ ምኩራት እዮም እቲኦም ተዋሳእቲ። እቲ ኣነ ክሰርሕ ከለኹ እውን፣ ናቶም ሓይሊ እውን ኣባይ ይግለጽ እዩ። ዳትስ ዋይ ሕጂ እቲአን ስራሕ እኮ ኣነ ኣብ ናተይ ድርሰት፣ ኣድሚዐለን ክብል እየ ድኽእል፣ እንድዒ ንህዝቢ ከዓ ገድፎ። ወይ፣ ኣቱም ኢልኪ ባኒ ሓባር ኣይትግበርና፣ በዓልቲ ጉዳይ እኮ ንሳ እያ። ሕጂ ጥራይ እንታይ ከም ትደልያ ንገራኒ። እዚ ጉዳይ ከቢዱኒ ኣሎ፣ ገለ ግበሩ ንብል ኣለኹ። ዋ፣ ክንደይ ክደፍሩ እዮም እዞም ገዛ? ዋ፣ ትግርኛ ዶ ኣይኮንኩን ዝዛረብ ዘለኹ? ኣይርድኣኩምን ድዩ? ቤትና እኮ ዓለም እያ እትብል ስራሕ ንሰላም ዝያዳ ካልእ ብቕዓታ ከተንጸባርቕ ዝደረኸታ እያ። ኣብ መንገዲ ብገርሃ ዘጋጠማ ፍጻሜ እዩ ድማ መበገሲ እዛ ሓሳብ። ብሰንኪ ዘለዎ ጥዕናዊ ጸገም ዝወደቐ መንእሰይ ክትሕግዝ፣ ናብቲ ናይ ኣእምሮ ጸገም ዘጋጠሞም ዝእለይሉ ሰምበል ኣብ ዝርከብ መእለዪ ሕሙማት ሓቢራቶ ኣብ ዝኸደትሉ ዝተዓዘበቶ እዩ። ሓንቲ ተሓካሚት ድሕሪ ሕርሲ ብሰንኪ ዘጋጠማ ስትረስ ዲስኦርደር ትገብሮ ምንቅስቓስን ተሕልፎ ስቓይን። በዚ ዝተበገሰ ድማ ኣብ ሕርሲ ዘጋጥም ስትረስ ዲስኦርደር እንታይ እዩ ጠንቁ፣ ብኸመይ ይፍወስን ዝብልን ካልእን ሕቶታት ንምምላስ መጽናዕታዊ ጽሑፍ ኣብ ምድላው እያ ተዋፊራ። ከም ውጽኢቱ ድማ እኹል ሓበሬታ ረኺባ ድርሰታ ከተዳሉ ክኢላ። ከም ቀንዲ ጠባይ ናይታ ስራሕ ኮይና ድማ ዓያ። እታ ካራክተር ነታ ሰብ ይሪኣ ስለ ዝነበርኩ ኩሉ ነገራ ክትወድእ ኮላ ገለ ይሪኤያ እየ። ሕጂ ኣብ ወርሒ እንድዮም ዝቆጽርዎ እቲ መድሃኒት ክወስዱ ከለዉ፣ ሕጂ ክሳብ ካልኣይ ወርሒ ሳካይደ እየ ነቲ ወዲ። ኣብ ካልኣይ ወርሒ ከዓ ረኺበያ እየ ማለት እዩ። ሕጂ እቲ ሕማም ክጅምራ ከሎ ከመይ ትብል፣ ኣብቲ ጸሓይ ኮይኖም ሪጋ ይጽበዩ ምሽ ክሳብ ዝጽውዑ እቲ ካርዶም ክትወድእ ኮላ፣ ተሲኣ ደቀይ ክትብል ኮላ፣ እዚ ርኢ ስለ ዝነበርኩ መበገሲተይ እዚኣ ኮይና ማለት እዩ። ኢቨን እቲኦም ቆልዑት ከመይ ጌርኪ ኣላማሚድክዮም ገለ እዩ ዝብል። ቆልዓሲ ብተፈጥሮኡ እንታይ እዩ? ነዲኡስ በዚታት እያ ሃሰሰሰስ ዝብላ። ሕጂ ኮሚታት ክኾኑ ለይለ እንታይ ይገብር? ሌካ ሌካ ሓንቲ እየ ዘእትወሎም፣ ደሓዛ እብሎም። ሕጂ እሶም ኢዶም ክሰዱ ከለዉ ኣክሽን ይብሎ ንካሜራ፣ ከምኡ እንዳገበርና ኢና ንጻወተሎም ኔርና እቲ ካራክተር ናይቶም ቆልዑት። ሕጂ ናይ ብሓቂ ብዙሕ ሰብሲ ደቂ እየ ከማን ዝመስሎም ነይሩ። ከምዚ ናተይ ከለር ገለ እዩ ደሎ እቶም ቆልዑት። እዛ ድርሰት ብተወሳኺ ኣብ ስእነት ንዝህሉ ፍቕሪ፣ ኣብ ርኽበት ዝፍጠር ዕግርግርን ዘይምርድዳእን እተንጸባርቕ ስራሕ እያ። ግርማይ ገብረልኡል ወዲ መዘሎ ኣብዛ ስራሕ ሰላም ንዝፈጠረቶ ገጸ ባህርን መልእኽቱን ዝያዳ ከም ዘድነቓ ይገልጽ። ካብቲ ቅድሚ ሕጂ ለቢስዎ ዝዓየሉ ዝነበረ ጠባያት ፍልይ ዝብል ገጸ ባህሪ ድማ ብግቡእ ክላበሶ ድርዒ ከም ዝኾኖ እዩ ዝዛረብ። ሰላም ከኣ ከይበልኩም። ባባ? ባባ፣ ኣብዚ እንታይ ክትገብር መጺኻ? ባባ፣ ኣብዚ እንታይ ክትገብር መጺኻ? ኣብ ስራሕ ምስ መሳርሕትኻ ዝምድናኻ ምትራር ኣብ ምዕዋት ስራሕ ዕዙዝ ተራ ዘለዎ መዳይ እዩ። ሰላም እውን ብቃል እዞም መሳርሕታ ዘረጋገጽናዮ ዝያዳ ምሕዝነታዊ ዝምድና ከም ዘለዋ እዩ። ኣብ ግዜ ዘለዋ ኣኽብሮትን ኣጠቓቕማን እውን እንተኾነ ዝያዳ ማንም ልዑል ምዃኑ ኣዝያ ዕትብቲ ምዃናን ይገልጹ። ማለት ሕጂ ኣንሕና ተዋስኦ ጅምር ከነብል ከለና ኢና መሓዙት ምስ ሰላመይ፣ ወላ ስጋ ሕጂ ማለት እዩ። ሕጂ እንታይ ኣለዋ፣ ከምዚ ትርር እያ ትብል፣ ነቲ ስራሕ ከምዚ ሲርየስ ኮይና እያ ትሕዞ። ከምዚ ምሕዝነት እሞ ገለ ከምኡ ዝበሃል የለን። ሕጂ ወላ ካብቲ ካልኦት ስራሕ ትሰርሕ ከማን ናታ ይተረካ ማለት ሕጂ ነታይ ነቲ ስራሕ ከምዚ ክሳይ ገይራ እያ ትሕዞ። ሕጂ ትርር ትብለካ እያ ኣብኡ። በቃ እሳ ጥራይ ኣነ ክሳይ ዝገብራ። ኣብ ክሳብ እያ። ሕውነት መዓልታዊ ላይፍና ከምዚ ክብላ ዝጸንሓ እዩ። ኣብ ስራሕ ግን ዕቱብነት ክህልወካ ግድነት እዩ። ስራሕ ትርር ኢልካ ተደይ ሒዝካዮ፣ ድሕሪ ፎኪስካ ሒዝካዮ ንስኻ ኢኻ ትፎክስ። ኣብ መፈጸምታ እውን ደይክትበጽሕ ትኽእል ኢኻ። ሕጂ ሓንቲ ነገር ኣላ፣ ኣነ ኣብ ገዛ ኣወዳት እዮም ኣሕዋተይ። ኣብ ገዛ ኣብ ትሕቲ ኣደይሲ ኣነ እየ ጓል ዘለኹ። ናይ ደገ ኸዓ እሰርሕ ኣለኹ። ሕጂ ንዓይ ዋላ 5 ደቂቕ ክሰርቀኒ ሰብ ኣይደልን እየ ማለት እዩ። ሕጂ ኣብቲ ክጅምር ከለኹስ ልክዕ ምስታ ገንዘብ ውዕል፣ እታ ናይ ግዜ ውዕል ከዓ ይገብር እየ። ኣብ ስርሓ፣ ኣብቲ ዲሲፕሊን ናይቲ ስራሕ ግዜ ልዕሊ ኩሉ። ሕጂ ኣብ ኣርት እንድሕር ክትሰርሕ ኮንካ ግዜ ኣገዳሲ እዩ። ናይ ግዜ ዲሲፕሊን ዘይብሉ ሰብ ዋላ ሓንቲ ከስርሓካ ኣይክእልን እዩ፣ ክሰርሕ እውን ኣይክእልን እዩ ንባዕሉ። ስለዚ ኣብኡ ዘለዋ ዕቱብነት ብጣዕሚ የድንቖ ማለት እዩ። ፊልም ክስራሕ፣ ጽሑፍ ፊልም ተሓንጢጡ፣ ተዋሳእቲ ተላቢሶሞ ተወሃሂዱ ናብ ተዓዘብቲ ክበጽሕ ብዙሕ መስርሕ እዩ ዝሓልፍ። መረጻ ተዋሳእቲ መሰረታዊ ባእታ ክኸውን ከሎ፣ ዲስፕሊን ናይ ስራሕ፣ ኣኽብሮትን ኣጠቓቕማን ግዜ፣ ዕቱብነት ኣብ ስራሕ፣ ፍቕርን ድሌትን ናይቲ ሞያ ካብቶም ቀንድን ኣገደስትን ረቋሒታት እዮም። ዋሕዚ ዛንታ ድማ ዝያዳ ኩሉን ቀንድን ኣገዳስን ቦታ ዝሕዝ ምዃኑ እያ ሰላም ትገልጽ። ኣብ ገለ ግን ብሰንኪ ሕጽረት ባጀት ድኹም ስራሕ ተሰሪሑ ዝብል ቅሬታ ይስማዕ እዩ። ሰላም ዝስዕብ ይመልሳ። እወ፣ እዚኣስ እንታይ መሲልኪ ተዘኻኽረኒ? ኣብዚ ኣልያንስ ፍራንስ፣ ናይ ኣልያንስ ፍራንስ ዓመታዊ ፌስቲቫል ኣሎ ዝካየድ። ሕጂ ኣብ ሃገር ሰይቲ ኣምባሳደር እንድሕር ደኣ ኣላ ናይ ፍራንስ፣ ዳይሬክተር ትኹን ስፖንሰር ትኹን ዝኾነት ጓል ኣንስተይቲ ዝተሳተፈታ ፊልም እንተላ፣ እሳ ተሳትፍ እያ። ሕጂ ብኸምኡ ዝተበገሰ ናዝሬት ሽማላ ማሕዘይ ምስኣ ኮይና ረኺብናያ ነቲኣ ሰይቲ ኣምባሳደር ማለት እዩ። ሕጂ እንታይ ኢላትና፣ ዛንታ እዩ ዘገድስ እምበር ባጀትስ ኣይኮነን። ንኣብነት ኣብ ፍራንስ ዝተሰርሐት ፊልም ኣላ ኢላትና። ንሓዋ ከም ሰብኣያ፣ ከም ዓርካ ጌራቶ፣ ኣቦኣን ኣዲኣን ከኣ ከም ኣቦኣን ኣዲኣን ጌራ ብጣዕሚ ጽቡቕቲ ስራሕ ሰሪሓ። እንጂ ሚልዮነር ምስ ኮነት ግን በቃ ህቡባት ሰባት ክትደሊ ገለ ገለ እቲ ሒዛቶ ነበረት ባጀት ኣጥፊኣቶ። ሕጂ ኣካይዳኻን ዛንታኻን እዩ ወሳኒ፣ ወይ ከዓ ኣሰራርሓኻ እዩ ወሳኒ ኢላ። ሕጂ ኣብ ገለ ነገር ግን ብሰንኪ ባጀት ከዓ ክጎድለካ ይኽእል እዩ ኢለ ከዓ ቁሩብሲ ፍርስ ትብለኒ እያ። ከመይ ተልኪ፣ ካሜራማን እንድሕር ክትከፍል ዘይከኣልካ፣ ተዋሳእቲ ክትከፍል እንድሕር ዘይከኣልካ ከዓ እቲ ጽባቐ ክጎድለካ እዩ። ዋላ እውን ከዓ ብምክብባር ክሰርሕሲ ኣይትኽእልን ኢኻ። ምኽንያቱ ንሳት እያ ምንጪ ስርሖም። ሓደ ተባዕ እያ፣ ምኽንያቱ ክሳብ ክንድኡ ዝኸደት ጓል ኣንስተይቲ ዳርጋ የላን ክብል እደፍር ማለት እዩ። ካልእ ኣብ ተደጋገምቲ ሕጂ ኩሉ ሰብ ክብገስ ከሎ ብድኽም ዝበለ እዩ ዝብገስ። ሕጂ ምጽኣቶ ዘላ ሓይሊ ግን ብጣዕሚ እየ፣ ምኽንያቱ ካብቲ ተደጋጋሚ ስራሕ ብዙሕ ስራሓት ፈልጠላ እየ። ሕጂ ካብቲ መጀመርያ እናዓበኻ ስለ ትመጽእ፣ ሕጂ ኸኣ ብዝያዳ ጽቡቕ ኣብ ንጡፍ ኩነታት ትርከብ ኣላ። ምኽንያቱ ሓደ እቲ ናይ ድርሰት፣ ናይ ምውሳእ፣ ናይ ኩሉ ናይ ስነ ጥበብ ነገር እንድሕር ኣቋሪጽካ እዩ እቲ ድኻም ዝመጽእ። ሕጂ እቲ ዘይምቁራጽ፣ እቲ ሓያል ሞራል ናታ ብጣዕሚ ከየድነቕኮ ክሓልፍ ኣይደልን። ነዚ ዘለዋ ናይ ስርሓ ኣኽብሮት፣ በዚ ዘላቶ፣ ብዲሲፕሊን ድዩ ዋላ በቲ ኣካይዳ ስርሓ ድዩ፣ ዝያዳ ካብዚ ንላዕሊ ኣነ ናታ ስራሕ ድጽበ ማለት እዩ። ምኽንያቱ ዓቕሚ ኣለዋ፣ ብዙሕ ነገር ትዕልለኒ እያ ንዓይ። ሕጂ ብዙሕ መደባት እዩ ዘለዋ። ነዚ መደባት እሳ ትሓስቦ ኸዓ ኣምላኽ ኣብ መፈጸምትኡ የብጽሓያ። በዚ ጀሚራቶ ዘላ ኸዓ ይረኣየካ እዩ ኣብ ካልእ ደረጃ ክትበጽሕ ማለት እዩ። ብድሆ ጎኒ ጎኒ እቲ ስራሕካ እዩ ዝኸይድ። ቻሌንጅ ዘይብሉ ስራሕ ወይ ህይወት የለን። ሕጂ ኣነ ኸዓ ብጣዕሚ እየ ዝፈትዎ። ምኽንያቱ ንዓይ ካምፓስ እዩ፣ መብረዲ እዩ፣ የብልሐኒ እዩ። እዚ ክብለኪ ግን ኣብቲ መጀመርታ ዘጋጥመኒ ነበረ ብድሆታት ኣብዚ ግዜ እዚ ክሪኦ ከለኹ ብጣዕሚ እዮም ዘስሕቑኒ። ፈኮስቲ እዮም ነይሮም፣ ንዓይ እዮም ዝኸብዱኒ ነይሮም። ምኽንያቱ ጀማሪት እያ፣ ከምዚኣ፣ ዕድሚኣ ገለ ዳበለ ሰብ ይሕግዘካ ነይሩ እዩ። ኣብዚ ግዜ እዚ ግን ነብሰይ ክኢለ ደው ኢለ ስለ ዘለኹ፣ እቶም ቻሌንጅ ከዓ ብኡ መጠን ከዓ ይዓብዩ። ሕጂ ሓደ ሓደ ግዜ ንዓይ ጥራሕ ዘይኮኑስ እቶም ኣብ ዙርያይ ዘለዉ እውን በየናይ መውፅእስ ይጨንቆም። ሕጂ ምስኦም ኮይንካ እሳቶም እውን እቲ ሶሉሽን የናድዩኻ እዮም፣ ንስኻ ኮይኖም እዮም ዘናድዩ። ትፈትሖ። ሕጂ ኣነ ግን ቻሌንጅ ዳዓበየ ክመፅእ ከሎ ዕቤት ናይ ስራሕ እዩ ዝረኣየኒ። ኣሃ፣ ይዓቢ ስለ ዘለኹ እዩ እቲ ቻሌንጅ ዝመፅእ ዘሎ፣ እዚ ዓበይቲ ቻሌንጅ ዝመፅእ ዘሎ ይብል እየ። ገና ከዓ ኣብ ዙርያይ መን ከም ዘሎ ስለ ዝፈልጥ ክብድሆ እየ። ስነ ጥበብ ሃገር እዩ ክትብል እያ ሰላም ኣብ መወዳእታ ሓሳባታ ደምዲማ። ንሓንቲ ሃገር ልክዕ ከምቲ ሓኪም፣ ወተሃደር፣ መምህርን ካልኦትን ሰብ ሞያ ዘድልይዋ፣ ስነ ጥበብ እውን ሕመረት ምዕባለ ሓንቲ ሃገር እዩ። ነቶም ክሳብ ሎሚ ንትንሳኤን ምዕባለን ስነ ጥበብ ሃገርና ኣብ ምዕባይ ዓቢ ኣበርክቶ ዝገብሩ ዘለዉ ዜጋታት፣ ሰብ ትካል ይኹን ዋላ እውን ውልቀ ሰባት ምስጋናኣ ተቕርብ። ነቶም ኣብዚ ሓላፍነታዊ ተግባር ተዋፊሮም ጥበባዊ ፍርያት ኣብ ዋጋ ዕዳጋ ዘእትዉ ድማ ኣራሚ ውሳኔ ክውሰነሎምን ንምዕባለ ስነ ጥበብ እውን ክጽዕቱን ትላቦ።